ናይ አዲስ አበባ ርእሰ ከተማ ምን ትባል? ሐዋሳ ደግሞ ትሆን? ሐዋሳ። ትግራይ ናይ መጀመርያ ሽማ ምን ትባል? ትግራዊት ዶ ትሆን? ዋይ አንተ የተዓደውለኹ ትግራዊት በዚህ ቪድዮ ዘይ መስሓቅን ፍትሕ ዘይምባልን ፍጹም ዝተኸልከለ እዩ። ምክንያቱ ብጣዕሚ መስሓቅትን ኣገረምትን ሕቶታት ጎደና ሒዘልኩም መፅየ ስለለለኹም ማለት እዩ። ሓቢርኩምና ተፀኒዕኹም ፍሽኽ እናበልኩም ፍትሕ ከም ትብሉ በዓል ሙሉእ ተስፋ እየ። ላይክ ሼር ሳብስክራይብ ናገበርኩም ኣብ ጎንና ፅንሑ ደቂ ዓበይቲ። ሕዚ በቀጥታ ናብ ቪድዮ ንኸይድ። ሌትስ ጎ። ትግራይ ናይ መጀመርያ ሽማ መን ይበሃል? ህወሓት እሺ ህወሓት ትግራይ ናይ መጀመርያ ሽማ ምን ትበሃል? ትግራይ ናይ መጀመርያ ሽማ ትግራይ ናይ መጀመርያ ሽማ ምን ትበሃል? ኧረ ታይ ሓድነት ዶ ትሆን? ሓድነት እሺ ትግራይ ናይ መጀመርያ ሽማ ትግራዊት ዶ ትሆን? ትግራዊት ይብለው ደቂ ዓበይቲ ኣብ መልሲ ኣብ ኮሜንት ናቕመጥኹም። እሺ ኣይረኸብኩም ካልኣይ ዓዲ ትግራይ ናይ መጀመርያ ሽማ ኣኽሱም ዶ ትሆን ሞ? ኣኽሱም። እሺ ናይ መጨረሻ ዓዲ ጠቕመና ግን ስለ ጥቀምና ትግርኝ ዶ ትሆን? ትግርኛ ደቂ ዓበይቲ። ትግራይ ናይ መጀመርያ ሽማ ምን ትበሃል? ትግራይ ናይ መጀመርያ ሽማ ምን ትበሃል? ትግራይ ናይ መጀመርያ ሽማ ምን ትበሃል? መኩረያ ማለሊት ትሆን? ማለሊት እሺ ገች ደደቢት እሺ ካልኣይ ዓዲ ልኾንኩም መኩረ ትግራይ ናይ መጀመርያ ሽማ በቃ ማንዳይ አይነበራይ ትግራይ ቅድም ትግራይ ማለባ ኣነ ዝሓስቦ ደደቢት በቃ ኤርትራ ደሞ ትኾን? ኣታኻብ ይሞፅ እዚኻ ኤርትራ ይብለው ደቂ ዓበይቲ። እሺ መልስኩም ኣብ ኮሜንት ናቕመጥኩም ትፈልጥዎ ትኾንኩም ደቅናይ። እሺ ካልኣይቲ ሕቶ 5 ሊትሮ ርግኦ ኣብ 2 መዓልቲ እንድሕር ረጊኡ 10 ሊትሮ ርግኦ ኣብ ክንደይ መዓልቲ ይረግእ? 5 ኣብ 2 5 ሊትሮ ርግኦ ኣብ 2 መዓልቲ እንድሕር ረጊኡ 10 ሊትሮ ርግኦ ኣብ ክንደይ መዓልቲ ይረግእ? መኩር ቀላል ከና 5 ሊትሮ ርግኦ ኣብ 2 መዓልቲ እንድሕር ረጊኡ 10 ሊትሮ እንድሕር ኮይኑ ካብ ክንደይ መዓልቲ ይረግእ? 10 ሰዓት 10 መዓልቲ 10 ሰዓት እሺ صح لا 10 መዓልቲ ለ 10 መዓልቲ 5 ሊትሮ ርግኦ ኣብ 2 መዓልቲ እንድሕር ረጊኡ 10 ሊትሮ ርግኦ ኣብ ክንደይ መዓልቲ ይረግእ? 2 መዓልቲ 2 መዓልቲ ኣብ 2 መዓልቲ ይረግእ? ሽር معار ينبر استمر مجمر دقام اللي يستحمل 5 ሊትሮ ርግኦ ኣብ 2 መዓልቲ እንድሕር ረጊኡ 10 ሊትሮ ርግኦ ካብ ክንደይ መዓልቲ ይረግእ? 4 ኣይመለስ ወላ ሊትሮ 9 መዓልቲ 5 ሊትሮ ርግኦ ኣብ 2 መዓልቲ እንድሕር ረጊኡ 10 ሊትሮ ርግኦ ኣብ ክንደይ መዓልቲ ይረግእ? እዛ 2 መዓልቲ ረጊኡስ 10 4 መዓልቲ ትኾኒ 4 መዓልቲ ይረግእ ግዴታ ያው ማዕረ እንዲ ኣብ 2 መዓልቲ ይረግእ ማዕረ እዩ ኣብ 2 መዓልቲ ይረግእ ኣብ 2 መዓልቲ ይረግእ። እሺ ወድሙ ናይ መጨረሻ ዓዲ ልኸካ 5 ሊትሮ ርግኦ ኣብ 2 መዓልቲ እንድሕር ረጊኡ 10 ሊትሮ ርግኦ ኣብ ክንደይ መዓልቲ ይረግእ? بدم بكالكوليت قول وا أنا سمعت هوليك سمعت حد بعض السكال سمعت يك إيش كي تايدا أو شو من تلفون
ኣብ ሸመንተ በዓልቲ ሸመንተ ብዙሕ ስለ ዝኾነስ ክዝንግዕ ይኽእል እዩ ዋይ አንተ ኩሉ ዳእ ኮነ ሓሚሙ እዛ ናይ መጨረሻ ሕቶይ ናይ አዲስ አበባ ርእሰ ከተማ ምን ትባል አዲስ አበባ ርእሰ ከተማ ናይ አዲስ አበባ ርእሰ ከተማ ምን ትባል 4 ኪሎ ናይ መወዳእታ ዓድል ካጠቕመሉ ብራዘር አዲስ አበባ ርእሰ ከተማ ኦሮሞ ናይ አዲስ አበባ ርእሰ ከተማ ኦሮሞ በቃ ደቂ ዓበይቲ የመለሱ ወይ ነው መልሶም ግን ኣብ ኮሜንት ናቕመጥኩም ሕዚ እውን ናሆተና ንቐፅል ደቂ ዓደይ ናይ አዲስ አበባ ርእሰ ከተማ ምን ትባል አዲስ አበባ ርእሰ ከተማ ናዝሬት ዳውን ዋይ አንተ የጣዓደው ለኹይ ናዝሬት እሺ ናይ አዲስ አበባ ርእሰ ከተማ ምን ትባል ወልዲያ እሺ ናይ መጨረሻ ዓድልኻ ናይ አዲስ አበባ ርእሰ ከተማ ምን ትባል አዲስ አበባ ርእሰ ከተማ ፊንፊኔ ናይ አዲስ አበባ ርእሰ ከተማ ምን ትባል መቀለ ደሞ ትኸ መቀለ እሺ ስኻ ናይ አዲስ አበባ ርእሰ ከተማ ባዕላ ርእሰ ከተማ የብላይ ባዕላ እያ መን ባዕላ አዲስ አበባ እናታ ርእሰ ከተማ ባ ሐዋሳ ደሞ ትኾን ሐዋሳ